ፊልማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሓቀኛ መጻምድቲ ክትረኽቢ ዝሕግዙኺ ነጥብታት። ሰላምን ጥዕናን ንዓኹም ይኹን ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ከምቲ ወትሩ ንዓኹም ንምሕጓስ እነካይዶ ዘለና ጻዕርታት ንሕጂ እውን ንዓኹም ይበቅዕ እዩ ዝበልናዮ መደብ ኢና ኣዳሊናልኩም ዘለና። ክቡራት ተኸታተልቲ፣ በዚ መደባትና ትዓግቡ ክትህልዉ ሙሉእ ተስፋና እዩ። ክሳብ ፍጻሜ ብጽሞና ክትሰምዑና እናተላቦና፣ ናብዚ ንሎሚ ሒዝናልኩም ዘለና መደብ ከነስግረኩም። ሰናይ ምክትታል። ሓንቲ ጓል ኣንስተይቲ ሓቀኛ መጻምድቲ ንኽትረክብ ዝሕግዝዋ ዝኽእሉ ሜላታት ብዙሓት እኳ እንተኾኑ፣ ካብቲ ብዙሓት ነቶም ምሩጻት ክንገልጾም ግን ዝያዳ ኣድማዒ ከም ዝኾነ እዩ ዝርድኣና። ቅድሚ ናብቶም ሜላታት ምሕላፍና ግን፣ ሓንቲ ጓል ኣንስተይቲ ቅድሚ ሕጂ ዝምድና ንኽትምስርት ኣብ ዝፈተነትሉ፣ ኣብ ጉዕዞ ፍሽለት ኣጋጢምዋ ክኸውን ስለ ዝኽእል፣ ብዝሓለፈ ስምዒታዊ ሃስያ ተስፋ ከይቆረጸት ክትብገስ ከም ዘለዋ ምዝኽኻር ኣገዳሲ እዩ። ምኽንያቱ ዝኾነ ነገር ብዘይ ውሽጣዊ ተበግሶ ዋላ ሓንቲ ክኸውን ስለ ዘይክእል፣ ከምኡውን ነቲ ሓቀኛ መጻምድቲ ኣብ ምርካብ ብዙሕ ተጸብያን ደኺማን ክትከውን ስለ ትኽእል፣ ሕጂ እውን ድኻማ ከይጸብጸበት ንዓይ ዝኸውን መጻምድቲ የለን ኢላ ተስፋ ከይቆረጸት ብሓድሽ ተስፋን ሞራልን መጻምድታ ንምርካብ ክትብገስ እዩ ዘለዋ። ምኽንያቱ ምስጢር ዓወት ኣብ ህይወት ተስፋ ዘይምቑራጽ ከም ዘሎ ማንም ዘይስሕቶ ሓቂ ስለ ዝኾነ። እሞ ናቶም ሓቀኛ መጻምድቲ ንኽትረክብ ዝሕግዙኺ ብኽኢላታት ናይዚ ዓውዲ ዝተጸንዑ ውጽኢታውያን ሜላታት ሰጊርና ክንርዳእ ክንደይ ዝበለጸ ምኾነ። ቀዳማይ፣ ገዛእ ህይወትኪ ባዕልኺ ክትነብርያ ኣለኪ። ጓል ኣንስተይቲ ንወዲ ተባዕታይ ኣዝያ ሰሓቢትን መሳጢትን ክትኮነሉ እትኽእል ምኽንያት እንተ ደኣ ሃልዩ፣ ገዛእ ነብሳ ብዝተማልአ ህይወት ምስ እትመርሕ ጥራይ እዩ። ዝተማልአ ህይወት ማለት ድማ ንህይወታ ካብ ምሕጸራ ዝተላዕለ ነፍሲ ወከፍ ግዜያት ከተስተማቕሮ ክትፍትን እዩ ዘለዋ። ስለዚ ሓንቲ ጓል ምስቶም ከም ናታ ድሌታትን ባህግታትን ዘለዎም ሰባት እናተቐራረበት ድሌታ ምስ ተዕቢ እዩ ዝበለጸ መንገዲ ዝፈጥር። ስለ ዝኾነ ኸኣ ከምዚ ኢልኪ እናተጓዓዝኪ ድማ ንዓኺ ዘገድስ ወይ ዝምስጥ ወዲ ክትረኽቢ ትኽእሊ ኢኺ። ብድሕሪ እዚ ነቲ ንዓኺ ዝምስጥ ወዲ ምርካብ ዕድል ሸለል ከይበልኪ ንተመክሮኺ ምስ ናቱ ተመክሮ ብምውህሃድ ከተዋስብዮ ሃቅኒ። ከምዚ ምግባር ምስ ናትኪ ዝሳነ ህይወት ዘለዎ ሰብ ኣብ ምርካብ ክሕግዘኪ እዩ። ልዕሊ ኩሉ ግን ንህይወትኪ ንበርያ። ኣብ ገዛእ ነብስኺ ሙሉእ ተኣማንነት ወስኺ። ኣገዳስነትኪ ከም ጸሓይ ከተድምቕዮ ክትሓስቢ ኣለኪ። ሃምኽን ቀልብኽን ንዓኺ ዝኸውን ወዲ ኣብ ምድላይ ዘይኮነ ክኸውን ዘለዎ፣ ንድሌታትክን ባህግታትክን እናስተማቐርኪ ኢኺ ክትጓዓዚ ዘለኪ። ካልኣይ፣ ናይ ሕልምኺ ወዲ ኣብ መዝገብ ኣስፊርኪ ከተስተማቕርዮ ፈትኒ። ኩሉ ግዜ ሕልሚ ኣካል ምንባር ስለ ዝኾነ፣ ነቲ ኣብ ህይወትኪ እትደልዮ መጻምድቲ እንታይ ዓይነት ወዲ ክኸውን ከም ዘለዎ ክትሓልምዮን ክትሓስብዮን ትጅምሪ ኣለኪ። ሓደ መጻምድቲ ክህልዎ ዘለዎ ውሽጣዊ መለለዪ ጠባያት ማለት ሓላፍነታዊ ድዩ፣ መኽበርን ቅኑዕን ድዩ፣ ብንጹር ምምዝዛን ከድልየኪ እዩ። ንሱ ዝርእዮም ውሽጣዊ ባህርያት ወይ ጠባያት ኣብ ህይወት ወይ ሓዳር ንዝህልዎም ኣጠማምታን ኣተሓሕዛን እውን ከእንፍተልኪ ስለ ዝኽእል ተጠንቂቕኪ ኣጽንዕዮ። ከምኡውን ንሱ ዘካይዶም ተወሰኽቲ ንጥፈታት ማለት ኣብ ባራት ተሰጢሑ ድዩ ዝውዕል፣ ስፖርታዊ ንጥፈታት ዘካይድ ድዩ፣ ምብጻሕ ቦታታት ዙረት ዘካይድ ድዩ፣ ትምህርታዊ ነገራት ዘሰላስል ድዩ፣ ወዘተ እንታይነቱ ዝገልጹ ተወሰኽቲ ንጥፈታት ስለ ዝኾኑ። ኣስተባህልሎም። ባህርያቱ ኣብ ምፍላጥ ዝሕግዙኺ እዮም። እዚ ኩሉ ኸኣ ንባህርያትኪ ምስ ናቱ ባህርያት ከተሳንይን ንመጻኢ ህይወትኪ ዝኸውን ውሳኔ ክትገብርን ከኽእለኪ እዩ። ማለት እንታይነት ናይቲ ወዲ እንተመሲጥኪ ትስዕብዮ፣ እንተዘይኮይኑ ኣንፈትኪ ትቕይሪ። እቲ ዝሓሸ ምርጫ ድማ ደሓር ትውስኒ። ሳልሳይ፣ ንጽባሕ ጠሚትኪ ብተስፋ ክትመልኢ ኣለኪ። ኣብ ምምስራት ዝምድና ፍሽለት ምስ ዘጋጥም ዝፈጥሮ ስምዒታዊ ሃስያ ቀሊል ኣይኮነን። እንተኾነ ዘጋጥመኪ ሕሉፍ ተመክሮ ስምዒታዊ ቃንዛ ሓድሽ ዝምድና ንምምስራት ኣብ እትጓዓዝሉ እዋን ነቲ ሓድሽ ጉዕዞ ከየጓናድበኪ ክትጥንቀቒ ኣለኪ። እዚ ማለት ቅድሚ ሕጂ ዝጀመርክዮ ዝምድና ስለ ዘይሰለጠ ወይ ብእኡ ስለ ዝተጎዳእኪ ምስቲ ሓድሽ ንዝምድና ክህልወኪ እትሕልንዮ ዘለኺ ወዲ ተመሳሳሊ ገጸ ባህሪ ከተንጸባርቒ ኣይግባእን። እዚ ግን ሕሉፍ ተመክሮኺ ተጠቂምኪ ነቲ ክትቀርብዮ እትሓስብዮ ዘለኺ ወዲ ምሳኺ ዝኸይድ ሓቀኛ ድዩ ኣይኮነን ክትግምግምዮን ብዛዕባኡ መጠናዊ መረዳእታ ክትወስድን ይሕግዘኪ እዩ። ስለዚ ሕሉፍ ተመክሮ ኣብ ረብሓኺ ኣውዕልዮ። ገለ ደቂ ኣንስትዮ ቅድሚ ሕጂ ኣብ ምምስራት ዝምድና ብወዲ ተባዕታይ ስምዒታዊ ሃስያ ወይ ጥልመት ምስ ዘጋጥመን ሓድሽ ዝምድና ኣብ ምምስራት ግዜ እቲ ሕማቕ ተመክሮአን ክዕንቅጸን ይረኣያ እየን። ብሰንኪ ተስፋ ምቑራጽ ክሳብ ደጊመን ንዕአን ዝኸውን ወዲ ንኽደልያ ምኽንያት ኣይኮነንን። ሕሉፍ ሕማቕ ተመክሮ ግን ሃስዩ ቀሊል እኳ እንተዘይኮነ ኣብ ህይወትካ ክትመሃረሉ ደኣ ዘለካ እምበር ተመሊሱ ዕንቅፋት ክኾነካ የብሉን። ራብዓይ፣ ኣብ ጽሬት ኣልባሳት ጽቡቕ ተገዳስነት ክትፈጥሪ ኣለኪ። ኣከዳድና ኣብ ምምስራት ዝምድና ኣገዳሲ ስለ ዝኾነ ብሸለልትነት ክጥመት ኣይግባእን። ስለዚ ምቹእነት ዝፈጥረልክን ርእሰ ተኣማንነት ዝህበኪ ክዳን ምኽዳን ነቲ ትሓስብዮ መጻምድቲ ወዲ ኣብ ምስሓብ ተራ ኣለዎ። ስለዚ ነቲ ወዲ ተባዕታይ ዝምስጥ ንኹሉ ኣብ ግምት ዘእትውን ደቡ ዝሓለወ ኣከዳድና ምኽዳን ጽቡቕ እዩ፣ መሰልኪ እውን እዩ። ስለዚ ናይ ጓል ዓይነት ኣከዳድና ገርል ስታይል እንተ ደኣ ተኸዲንኪ ነቶም ጓል ዝደልዩ መጻምድቲ ዝጥምቱ ኣወዳት ክትምስጢ ግድን እዩ እሞ ወይዘሪት ዝመስለኪ ኣከዳድና ደኣ ኣዘውትሪ። ዝዓበየ ጠመተኺ ግን መንነትኪ ብርእሰ ተኣማንነት ኣብ ምግላጽ ክኸውን ኣለዎ እምበር ምሉእ ኣድህቦኺ ብኣከዳድናኺ ተቐባልነትን ብቑዕነትን ክትረኽቢ ክኸውን የብሉን። እቲ ምንታይ መንነትካ ብርእሰ ተኣማንነት ምግላጽ ንሰባት ብእወታ ናይ ምጽላው ሓይሊ ስለ ዘለዎ። ሓምሻይ፣ ዝተፈላለዩ መጽሓፍቲ ብምንባብ ጥዑም ዕላላት ክትፈጥሪ ኣለኪ። ከም ጓል ኣንስተይቲ መጠን ብኽፉት ልቢ ምስ ደቂ ተባዕትዮ ምውዛይ ንዓኺ ዝኸውን መጻምድቲ ኣብ ምርካብ ክሕግዘኪ ዝኽእል ሜላ እዩ። እቲ ምውዛይ ግን ደቡ ዝሓለወ ደኣ እምበር ኣንፈቱ ዝሰሓተ ክኸውን የብሉን። ምኽንያቱ ኣብ ሓደጋ ከውድቐኪ ስለ ዝኽእል። ኣብ ልዕሌኺ ተገዳስነት ዘለዎ ወዲ ኣብ እትዕዘብሉ ህሞት ድማ ምስኡ ናይ ዓይኒ ምጥምማት ምግባርን ክምስ ምባልን ጽቡቕ እዩ። እቲ ናይ ዓይኒ ምጥምማትን ክምስታን ግን ነቲ ወዲ ዝድህል ወይ ዘፍርሕን ካልእ መልእኽቲ ሂቡ ንኽርሕቕ ዝገብርን ክኸውን የብሉን። መጽናዕትታት ከም ዘመልክትዎ ክምስታ ንሓንቲ ጓል ኣንስተይቲ ኣብ ቅድሚ ወዲ ተባዕታይ ኣዝያ መሳጢት ንኽትከውን ዘኽእላ እንኮን ውጽኢታውን ሜላ ምዃኑ እዩ። ሕጂ እውን ርእሰ ምትእምማን ቀንዲ ረቋሒ ወይ ሓይሊ ጓል ኣንስተይቲ ምዃኑ እዩ። ምቕልልትን ምእዝዝትን ምዃን እውን ንወዲ ተባዕታይ ካብ ዝማርኹ ጠባያት እዮም እሞ ተጠቀምሎም። ሻድሻይ፣ ምስቲ ዝደለኽዮ ወዲ ኣብ ትራኸብሉ እዋናት ኣብ ሓሳባት ክትሰማምዑ ከም ትኽእሉ ኣገናዝቢ። ዝምድናኹም እናጠጥዐ ኣብ ዝኸደሉ እዋን ኣብ ህይወት እንታይ እዩ ዘድሊ ሕተትዮ። ነቶም ዘድልዩ ዕላማታቱ ኸ ብኸመይ እዩ ከተተግብሮዮም ዝውጥን? ነቶም ዕላማታቱ ንምዕዋት ከ እንታይ ክገብር እዩ ዝደሊ? ዕላማታቱ ኸ ምስ ናትኪ ዕላማታት ይሰማምዑ ድዮም? ኣብ ክብርታት ድሕረ ባይታን ዕላማታትን ተመሳሳልነትን ምህላው ዕዉት ዝምድና ንኽምስረት ኣንፈት ይህቡኺ እዮም። ኣብ ኣዝዮም ደቀቕትን ብዘይ መጠን ዓበይቲ ፍልልያት ብዙሕ ብዘይ ምድሃብ፣ ምኽንያቱ ምስ ግዜ ክልወጥ ስለ ዝኽእሉ። እንታይ ደኣ ኣብቶም መሰረታውያን ዝኾኑ እሞ ሓዳር ንምምስራት ዝሕግዙ ዕላማታት ጥራይ ትቃደው ምዃንካ ኣረጋግጺ። ሻውዓይ፣ ካብ ሰብ ጽቡቕ ነገራት ከይተጸበኺ ምስ ዝኾነ ሰብ ብፍሕሹው ገጽ ጽቡቕ ዝምድና ፍጠሪ። መቃድውቲ ምዃንኩም ምስ ኣረጋገጽኪ ቅኑዕን ጥዕናን ዘለዎ ዝምድና ከተማዕብሊ ጻዕሪ። ምኽንያቱ ምስቲ እትቐርብዮ ዘለኺ ወዲ ሚዛናውን ቅኑዕን ርድኢት ሒዝኪ ምስ እትጓዓዚ ጥራዩ ንመጻኢ ህይወትኩም ጥዑይ ዝምድና ክትኩስኩሲ እትኽእሊ። ጉርሕን መተላልን ሒዝኪ ኣይትቕረቢ። ድጉል ስምዒታትን ኣምሰሉነትን ኣወግዲ። ንስኽን ዕላማኽን ኮንኪ ደኣ ቅረቢ። እቲ ኩልንትናኺ ዝተዓዘበ ወዲ ድማ ክቐርበክን ምሳኺ ክቕጽልን ኣዘራርባኺ እውን ኣብ ልዕሊ እቲ ወዲ ተባዕታይ ዘለኪ ኣኽብሮት ዝገልጽ ንፍቕሪ ሓድነትን ክልቴኹም ዝድርኽ ክኸውን ከም ዘለዎ ለበዋ ኣየድልዮን። ልዕሊ ኩሉ ድማ ለዋህ ኩኒ። ከም ኣደ ኮይና ዝምድናኣ እተማዕብል ጓል ኣንስተይቲ ንልቢ ወዲ ተባዕታይ ክትሰልብ ግድን እዩ። ሓቀኛ ዝምድና ልቢ ንልቢ ንምውህሃብን ኣብ ጉዕዞ ጸጸኒሖም ብዘጋጥሙ ምጉርፋጣትን እናደልደለ ዝኸይድን ዝምዕብልን ምዃኑ ኣስተውዕሊ። ሸሞንተ፣ ነቲ ትደልዮ ሰብ ብግቡእ ከይመርመርኪ ናብ መርዓ ኣይትተሃወኺ። ነዞም ቀዲምና ዘልዓልናዮም ነጥብታት ተኸቲልኪ ንዓኺ ዝኸውን ወዲ መን ምዃኑ ምስ ኣረጋገጽኪ፣ ኩሉ ነገር ተዛዚሙ እዩ ብምባል ተቐላጢፍኪ ናብ መርዓ ምኻድ ጽቡቕ ኣይኮነን። ጽኑዓት መጻምድቲ ዝበሃሉ ካብታ ዝተላለዩላ መዓልቲ ጀሚሮም ክሳብታ ዝተመርዓውላ ቀስ ብቐስ ፍልልያት እናጸበቡን ሓድነቶም እናዕበዩን ዝኸዱ ምዃኖም እዩ ክኢላታት ዝመኽሩ። ንመርዓ ዘይምህዋኽ ዝያዳ የርብሓኪ እምበር ኣይሃስየክን እዩ። ዘየስተውዓልክዮ ነገራት ብደቂቕ ንኽትፈልጢ፣ እኹል ተመክሮ ንኽትድልብን ስለ ዝሕግዘኪ ተመራጺ እዩ። ኣብ ናይ ሌላ ጉዕዞ ግን ምክብባርን ሓልዮትን ብኣኺ ይኹን ብወገንቲ ምሳኺ ዝቐርብ ዘሎ ወዲ ክፍለየኩም ዘይብሉ ንኽልቴኹም ጠሚሩ ኣብ ሓዳር ከብጽሓኩም ዝኽእል መሰረታዊ ቀመም እዩ። እምበኣርከስ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጻኩም ጸጽቡቑ ንዓኹም ይኹን። ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና፣ ነዞም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደወል ምልክት ብምጥዋቕ ተኻፈልቲ መደባትና ብምዃን ዝተፈላለዩ መሃርትን ኣዘናጋዕትን መደባት ክትከስቡ ብኽብሪ ንዕድመኩም። እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና እናመስገና ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ንሕና ብወገንና ምስ ተረፉ መደባት ንሓድገኩም። ሰሰናዩ።